سلام ناي أرمانا بيتسب حانت قنجو قرزو مس إنجار حواز جمرتنا يفقر حب إيتي كما يخون لما عنتي ما يفولت بستسيمت قنجونا يفقر فيلمي تمرسنا لنا كساب متقرشتا فيلمنا لايك سابسكرايب إنا قبركم تخطاتلني فيلمنا انت جمر ولداز تقف أوانو هاستبهات قنجو قرزو النار إينايو نوها مالت جما أبزي حجي ولالت أدي أرافائيل أب قرباق زي مستمر عين بعد هافت مسخونة ويليام بحبار المنبر أم مقعز يركبها يخون انبر نوها قني تسبايا بزولنا هافتامات هيوت حقوست أيفونتن ازي مالت نوها أبزي حجي فسيمان أي هافتام بيتسب أكال كونا ات ويليام زبهال سب أي كم أبوك تقبلو أيدليتن ازي سمعيتا بمردة أدي أرافائيل نوها كم قل إلاك ترداد أتفتن بتوساخي ناي هو توسا أورد ببحتاونت زمرحو قليل نجر زي كونسي ناي كالت دقاف سدليو داقت كم زخونة نوها دما أبز حجي ساعات كنا قرزة سلا زخونات حجي نابز غدوة كبابي حدشت محازتن سفحتي عدلات كم متركب بدا تردا كأسئلان دما كلتي أنا بتقجفنا ويليام من برقزام مسبسحا ويليام نابد قوزيو بتحقوس أكبابلا يقبرلن يخون مبر حجون انت خونا نها زحل بزبلة سمعيت ملس بمهاب نسو كم انجر أبو أجيرا مقبل دلو زي مخانا ترئي نبرت كأسئلة دما أدياء أتجزأ النازرة تقوبنيها نها ولا كوازي الوقت حق مخانو أمينك تقبل أي تدلا انت خونا قن قرامز خونا يجزأ سباقان أسرار حن بأدنا أطمر آيا أي ترفن أب متقرشتا ونمدك اسكفلات وستامو اتكفلي أزي ما رخ كوين ترخبو أديا رافائيل وننوها بزقرم كونتات ويليام نساز تفوتيم كلماتن قصاقصاتن فليو بمفلات بفولي كونتات كم زدالو ولا تنقرا زي دحر مسمعا ناينوها لبي نوحدات سكنت ولا يخن رهراك سمع يجمر مخنياتو نوها اتي استدالو لا مدك اسكفلي أزيا سلزفتيت ايو بزوح كيس أن حد ما أديا رافائيل نيك سلستبها ناي ويليام ود بملعل نعا حدشنا انجرا حوا مخانو تنقرا دحراي نوها أبتبران طويلة كلا عندبت بتحتي بتم أتكلتي حدا ملكوع بتاكل زي الرأمن سي مهلا يتستوعل يخون مبرنوها قصو بتخكل كتريو اي كالتن دحرو قرب تانحيد كاب قربا يعرقتا مونغو بيتي استبهات كالال قوال ننوها سلكي تدول اللامو نعا أننا ناقرتا منم كي تفلتا قاتا نابتن دا مغشاني تاتي شعود ما هندبت كي حسبتو مسنيك قز انقز ترخب مو بسنبادة سلكا كاب إلا تودو الناس دنابرت سلكان ملعال تحت انتبل هندبت ناينك خلبي أب قدمي أي متسمو بزولت أي سنبدا انت خونا قن شعوب سنبادة تلعيلا بدحرينيك كيدا تحبا كأسئلة دما بتزحز التمت بمفرراح سمعني كالبخات زي تقواز إركايو بزي رؤسك هار مؤيب بمبال كتوطع تجمر يخون مبرنيك كن بسرقاق سمعت وش تخوينو نسا زخون عيتنا عشافتنا كي تفتنن اتخلبي كنخصا كم زخقل يتنقا نسوم أبزو وتركلو هاندبت ولدوم نابت اندام خشن يمزو انت خونا قنوها حجون أبحر كان سمعت كوينا بزرعي تنقر منم كم زي تدنغاتن اتخلبي كم زي تفرح بقلس انمر اي كتفتن جمر ولدمون مسمسو نوها بقلطف اتنقر أقلل المبال برقز نيكر رأكلو قنجو ايو قن أنا كابون لعلس فتغوو اتخلبي ايو إلا كأتا نمدك اسكفلا تخيد كما قد أمو كوينا قن نايك أربع عركا بيتي كساب حجي أبتسل كمسمر كوينا كل نقر تسمع من نبرت كابزي أخاتي لا بيتي نوها نمخانو اتحدش انجرحاو ككر رأكلو كميو أديخي أزي قنجو ود كم زخونا انت النقر سمعي يعني رأي إلا تحتا يخون مبرنوها قن زحل بزبالة سمعيت أنا قنا بتغلط أي رأخون إلا تملس الله دحري قربس أني حيتنوها ندرار بروغرام زخونا أزي دس بها حسير كميس جيرا ناب قدمي متمثل كلهم قنا مصر أيوا بصباغة أتقرمم ناي مقوساك على تدردلا يجمرو كأسئلهم دما ناب تدرار بروغرام إنا تقعزو كلو ناي قدم أفكاري أنا في قطو بحساب جلت انتبل ترى شعونيك اتامكينا بزر على قلطافه نعاتهم قديفو نسو ناب قدمتي خيد ابتي درار بروغرام كوينوم نوها بشورنانيك مصراف تغصل يخون مبرنس قن كمكم نقر كي قوصرا شلل إلي حلفا بزوح كيس أن حد ما نيك نولدو تقام قداي سلزلنيك خيد ألن إلو تناقرو كسنا بتمي جمر انت خونا قنك أدم مخادو نابنها كس إلو تسأجعو زحفتي كاباينا ما نم أي تملت انحراي إلو بحشغتا يفرارحا شعود ما أبوون نيك نها نابجز أبس حيا إلو يززو نيك دما بقلطوف ناي أبو تزاز بمقبل مسؤوك وسدا يسمى مع يخون مبر أمن قد كلو نيك اتامكنا بنهار إنا قنحا أمنكم حيال غيق عن كل عال يقبر أب مترشتا قنوها ناينيك أدب صرف إنا مناجقت بمن نقر ننيك تعقس تودو
ንስውን ብሕርቃን መኪኑ ጠጠው ኣቢሉ ብዘይ ምን ምርህራህ ንነሃ ብቆጣዕ ጎቲት የውርዳሞ ኣብቲ መንገዲ ንብሕታ ገዲፍዎ ይኸይድ ድሕሪ ቁርብ ጻኒሒት ነሃ ማርዮ ንዝተባሃለ መንእሰይ ሓገዝ ብምሕታት ብናቱ መኪና ሓቢራ ክትጓዓዝ ትጅምር እዚ ማርዮ ዝተባሃለ መንእሰይ ንኒክ ናይ ቀደም ዓርኩ እዩ ነይሩ እናተጓዓዙ ኣብ ምጽዋት ኮይኖም ኣብ ሞንጎ ማርዮ ንሱ ናይ ኒክ ዓርክ ከም ዝኾነን ሕጂ ናብቲ ኒክ ዝኸደ ዘሎ ፓርቲ ይኸይድ ከም ዘሎ ይነግራ ነሃ እዚ ኣብ ሰምዐት ግዜ ንዓይ እውን ናብቲ ፓርቲ ውሰደኒ ኢላ ተሓቶ ቀጺሎም ክልቲኦም ናብቲ ፓርቲ ቦታ ይበጽሕሞ ነሃ ኒክ ብኣዋል ተኸቢቡ ንኹለን እናዘር እናሰዓመን ትርእዮ ካብኡ ብሕርቃን ተመሊኣ ናብኡ ከይዳ ጉንጩ ብጽፍዐት በመህራም ከመይ ጌርኻ ንብሕተይ ጸው ኣብ ዝበለ መንገዲ ገዲፍካኒ ናብዚ ንምዝንጋዕ ትመጽእ ኢላ ትቁጥዖ ቀጺላ ድማ ሰብ ተዘይበጽሓለይ ነይሩ ኣባየ ዝበጽሕ ዝኾነ ይኹን ነገር ኣይትፈልጥን ዲኻ ኢላ ናይ ውሽጢ ሕርቃን ትገልጸሉ ብቁጣዕ ኣፍጢጣ እናረኣየት ኣቦኻ ንዓኻ ዝርኤካ ከም ጨዋ ቆልዓ ዋላ እኳ እንተኾነ ግን ናትካ ትኽክለኛ መንነት እዚ እዩ ማለት ኢላ መንነቱ እንተጋልጽ ዝበጽሖ ሓሲቡ ንኽበሳጨ ትገብሮ ኒክ እውን ብዝግባእ ናብ ነውሃ ተጸጊዑ ስምዕኒ ስለ እዚ ነገር ንማንም ከይትናገሪ ካብዚ ኩሉ ነገር ኣዝኺ ተትርሕቂ ይሕሸኪ ኢሉ ኣጥቢቑ የጠንቅቓ ነውሃ ድማ ብሕርቃን ንምንታይ ደኣ ምዘን ኣዋልድ ተልከስከስ ትብል ኢላ ተሓቶ ነሱ እውን ፍሽኽ እናበለ እተን ኣዋልድ እኮ ባዕለን ንዓይ ኣልሸን ዝመጻእ እናበለ ናብኣ ብዝበለጸ ይጽጋዕ እሞ ክነኻኻ ይጅምር ነውሃ ድማ ብቁልጡፍ ደፊኣ ተርሕቆ ቀጺላ ድማ ኒክ ምንም ነገር ከም ዘይተፈጠረ ተመሊሱ ናብቲ ፓርቲ ይኸይድ ሽዑ ድማ ሓንቲ ጓል ናብ ነውሃ ቀሪባ ናይ ኒክ ናይ ቁልዕነት ዓርኩ ምዃና ትነግራሞ ክልቲአን ብቁልጡፍ ከረዳዳ ይጅምራ ኒክ ድማ ብኻልእ ገጽ ነውሃ ንምሕራቕ ኢሉ ንኻልእቲ ጓል እናገላበጠ ክስዕማ ይጅምር ድሕሪ ቁርብ ጻኒሒት ኣን ራኒ ሓደገኛ ብዝኾነ ናይ ዕውልነት ባህሪኡ ዝፍለጥ ወዲ ናብ ነውህ ቀሪቡ ናይ መስተ ግብጃ የቕርበላ ነውሃ ድማ ካብ ኢዱ ተቐቢላ ንእሽተይ ምስ ሰተየት ሓድሽ ስምዒት ክስማዓ ይጅምር ሽዑ ድማ ኒክ ናብቲ ቦታ መጺኡ ነውሃ ዝሓዘቶ መስተ መንጢሉ ምስ ደርበዮ ነቲ ቆልዓ ደፊኡ የባርሮ ይኹን እምበር ነውሃ ግን ኣብ ሕርቃን ስምዒት ስለ ዝነበረት ብነውሃ እናሓጨጨት እቲ ዝተረፈ መስተ ክትጭልጦ ትፍትን ኒክ እውን ኣዝዩ ሓሪቑ እንታይ ምግባር ኸዩ እዚኦም እኮ ንኣዋልድ ኣብቲ መስተ ኣደንዛዝ ዕፅ እናእተዩ እዮም ዝህቡ ኢሉ ይቁጣዕ ሽዑ ድማ ነውሃ ብሓይሊ ክዘራ ይጅምር እሞ ኒክ ከዓ ኩነታታ ብዝግባእ ተረዲኡ ነውሃ ናብ መኪንኡ ኣእትዩ ናብ ገዝኣ ሒዝዋ ይምለስ ኣብ መንገዲ ከለዉ ነውሃ ስለ ዝሰኻረት ብዝተኮላተፈ ልሳና ስለ ኒክ ዘይረብሑን ዘብሳጭ ነገራት ብምንጋር ክትልፍልፍ ትጅምር ኒክ ድማ ደጋጊሙ ስቕነ ክትብል ዋላ እኳ እንተ ነገራ እንተኾነ ግን ንሳ ሽዑ መስሚዒኣ ድፍን ኣቢላ ብጸርፊ ክትዕብዶ ትጅምር ከም ገለ ተዓጊስዋ ናብ ገዛ ይበጽሕ እሞ ኒክ ንነውሃ ተሸኪሙ ናብ መደቀስ ክፍላ ወሲዱ የደቅሳ ኒክ ንነውሃ ኣብ ዓራታ ምስ ኣደቀሳ ንዝተወሰኑ ሰከንድታት ብጽባቐኣ ተማሪኹ ምስ ባዕሉ ናብ ሓያል እግርግር ይኣቲ ድሓር ግን ከም ገለ ኢሉ ንባዕሉ ተቋጺሩ ምንም ከይገበራ ኣብኡ ኣብ ጥቓ ደቂሱ ይሓድር ሽዑ መዓልቲ ለይቲ ነውሃ ሕማቕ ዝኾነ ናይ ቁልዕነት ግዚኣ ብሕልማ ክረኣያ ይጅምር ኣብዚ ነውሃ ቆልዓ ከላ ኣዲኣ ንሳ ከይትሃረም ብምስጋእ ኣብ ቁም ሳጥን ክትሓባ እናጻዓረት እንትኸውን ብደገ ድማ ወላዲ ኣቦኣ እቲ በሪ ብሓይሊ እናሃረመ ሰይሩ ናብ ውሽጢ ንምእታይ እናተቓለሰ ይርከብ እዚ ነገር ንነውሃ ኣዝዩ እናጨነቐ ይሓድር ብጽብሒት ንጉሆ ኒክ ቁርሲ እናበልዐ ከሎ ነውሃ ቀስ ኢላ ናብ ጥቑ ቀሪባ ትማሊ ምሸት እንታይ ተፈጢሩ ኢላ ተሓቶ ኒክ ድማ እናሓጨጨ ኣረ ብዙሕ ነገር ተፈጢሩ ክንደይ ኢለክ ነገር እናበለ ይምልሰላ ነውሃ ሰምዐቶ ነገር ሓቂ ስለ ዝመሰላ ብኽፉእ ሰንቢዳ ስቕ ትብል ዳሕራይ ነውሃ ኣእምሮኣ ንእሽተይ ፍትሕ ንምባል ናብቲ ገምገም ቃላይ ተምርሕ እሞ ከም ኣጋጣሚ ኮይኑ ኣብቲ ቦታ ምስታ ጅና ዝተብሃል ጓል ካልኣይ ትረኸብ ብዙሕ ከይጸንሑ ድማ ኒክ እናየዕረኽቱ ሰርፍ ዝበሃል ኣብ ማይ እናተንሸራተቱ ዝሰርሕዎ ስፖርት ንምስራሕ ናብቲ ገምገም ቃላይ ይመጹ ሕጂ እውን ኣብ መንጎኦም ዘሎ ወጥሪ ምስ ቀጸለ እዩ እንተኾነ ግን ድሕሪ ቁሩብ ጻኒሒት ኒክ ክዳኑ ምቕያር እንትጅምር ነውሃ ሃንደበት ከይሓሰበቶ ዓይና ኣብ ሰውነቱ ተኺላ ንዝተወሰኑ ሰከንድታት ዝኣክል ብውሽጣ ዘደናጉርን ፈጺሙ ተሰሚዕዋ ዘይፈልጥ ስምዒት ክመላለስ ይጅምር ብዙሕ ከይጸንሐ ድማ ኒክ ሽዑ መዓልቲ ምሸት ኣብ መኪና ውድድር ከም ዝሳተፍ ትሰምዕ ምሸት ድማ ኒክ ምስ ይዕርኽቲ ኮይኑ ናብቲ መኪና መወዳደሪ ቦታ ይመጽእ እቲ ቦታ ድማ ኣዝዩ ብዙሕ ቁጽሪ ብዘለዎ ተመልከትን ደገፍትን ዝተመልአ እንትኸውን ኒክ ሎማዓንቲ ምሸት ራኒ ምስ ዝተባሃለ ናይ ወንበርታት ጉጅለ ኣባል ክወዳደር ተዳልዩ እዩ ቀጺሉ ከዓ ናይ ክልቲኦም ተወዳደርቲ መካይን ቦታን ንክሕዛ ይግበራ እሞ እቲ ውድድር ይጅመር
እቲ ውድድር ድማ ኣዝዩ ደስ በሃልን መፍርሕን ትሕንቕ እንትረኣዮ እንተኾነ ግን ከምቲ ዝተለመደ እቲ ውድድር ኒክ እዩ ብዓወት ኣጠናቂቑ። እዚ ናይ ሰዓራይነት ዓወት ኩሎም ብሓባር ፍትሕ እናበሉ ከኽብርዎ ይጅምሩ። ሃንደበት ግን ኖሃ ናብ ስልካ ሓደ መልእኽቲ ይበጽሓ። እቲ መልእኽቲ ምስ ከፈተቶ እውን ኣፍቃሪ ኣዳን ምስ ካልኦት ናይ ቀረባ ዓርካ እናተሰዓዓመ ምዃኑ ዘርኢ ምስሊ እዩ ነይሩ። ኖሃ ከዓ በዚ ነገር ኣዝያ ተሓርቕ እሞ ብቕልጡፍ ክትብቀሎ ትውስን። ድሕሪ እዚ ክስተት ኖሃ ዳን ዝተባህለ ኣፍቃሪኣ ንምቕናዕ ብምሕሳብ ናብ ሓደ ዘይትፈልጦ ወዲ ጽግዕ ኢላ ግጥም ኣቢላ እናሰዓመት ፎቶ ንምስኣል ትፍትን። ብዙሕ ከይጸንሐ ግን ኒክ ብቕልጡፍ ጣልቃ ኣትዩ ነቲ ወዲ ኣቐይሙ የባርሮ እሞ ስልካ መንጢሉ እቲ ዝተለኣኸላ መልእኽቲ ከፊቱ ብምርኣይ እቲ ዝተፈጥረ ነገር ሽዑ ንሽዑ ይግንዘብ። ሽዑ ኖሃ ዝሕል ብዝበለ ስምዒት ኣነ ንዕኡ ንምቕናዕ እናተሰዓዓምኩ ፎቶ ክስኣል ጥራይ ደልየ ትብሎ። ኒክ እውን ፍሽኽ እናበለ እቲ ኣጋጣሚ ንምጥቃም ብምሕሳብ ሕራይ ኣነ እናሰዓምኹኪ ፎቶ ተንስኣልከ ሕጂ ናብ ገዛ ትምለስ ዲኸ ኢሉ ይሓታ። ኖሃ እውን ብዘይምንም ምምንታእ ብሓሳቡ ተሰማማዕ እሞ ኒክ ብዝግባእ ናብ ባዕሉ ኣጥቢቑ ልባ ክሳብ ትወፅእ እናሰዓመ ሓሪፍ ዝኾነ ፎቶ ስኢሉ ይህባ። ቀፂሉ ድማ ናብ መኪኑ ኣእትዩ ዝኾነ ሰብ ናብ ገዛ ከም ዘብፅሓ ነጊሩ ንሱ ናብቲ ፓርቲ ተመሊሱ ይኸይድ። ይኹን እምበር ኖሃ ካልእ ህቅን ስለ ዝነበራ እቲ ፎቶ ናብ ኣፍቃሪኣ ምስ ለኣኸትሉ ብቕልጡፍ ናብቲ ናይ ኣውቲስታ ወንበር ከይዳ ኮፍ ብምባል እታ መኪና ተልዕላ። ሽዑ ንሽዑ ድማ ተደናጊሩ ናብ ጥቓኣ ይመጽእ እሞ ኒክ እዩ ምሳይ ክዋደር ዝግብኦ። ንስኺ ደኣ ኣብ ናይ ኣውቲስታ ቦታ እንታይ ትገብሪ ኣለኺ ኢሉ ይሓታ። ኖሃ ድማ ብዓርሰ እምነት ኣነ እውን ክወዳደር ይኽእል እየ ኢላ ትምልሰሉ። ብዙሕ ከይጸንሑ እቲ ውድድር ይጅመር እሞ ኖሃ ለራኒ ብዛዕባ ትሕንቕ እቲ ውድድር ትፈኻኸሩ። ኒክ እውን ናብቲ ቦታ መጺኡ ኖሃ ብናቱ ቦታ እናተወዳደረት ምዃና ይርኢ እሞ ኣዝዩ ይስንብድ። ኒክ ሽዑ ኣዝዩ ዋላ እኳ እንተሓረቐ እንተኾነ ግን ምንም ዝገብሮ ነገር ኣይነበሩን። ይኹን እምበር ኣብ መጨረሻ ኖሃ እቲ ውድድር ብዓወት ተጠናቐቕ። ኣብቲ ቦታ ዝነበሩ ህዝቢ ጠቕላላ ብታሕጓስ ጫውጫው ክብሉ ይጅምሩ። ኮይኑ ግን ራኒ ስዕረቱ ኣሚኑ ንምቕባል ፈቓደኛ ኣይነበረን። ስለዚ ቀጥታ ናብ ኒክ መጺኡ ኣብ ናይ ኣወዳት ውድድር ጓል ኣንስተይቲ ብምእታይ ኣጭበርቢርኻኒ ኢኻ ስለዚ ገንዘብን እታ መኪናን ክትምልስ ኣለካ ኢሉ ይቁጥዖ። ኖሃ ድማ እዚ እንትሰምዕ ብሓይሊ ምክርኻር ትጅምር እሞ ራኒ ኣዝዩ ሓሪቑ ንእሽተይ ክፍተት እንትረክብ ይጸርፋ። ሽዑ ኒክ ትዕግስቱ ይውድእ እሞ ናብ ራኒ ከም ነብሪ ዘሊሉ ብምውፃእ ከም ፈርፍሮ ይጅምር። ካብዚ ኣኸቲሉ ኣብ መንጎ ክልቲኡ ኣንጻር ጉጅለ ኣዝዩ ሓያል ዝኾነ ግጥምን ትርምስን ይፍጠር። ሽዑ ነሃ ብስምባደ ኣብ ዘላቶ ፈዛት ተርፍ። ናይ ኒክ ዓርኩ ብቕልጡፍ ወሲዱ ናብ መኪና ውሽጢ የእትያ። ድሕሪ ቁሩብ ጻኒሕት ኒክ እውን መጺኡ ናብታ መኪና ምስ ኣተየ እታ መኪና ብቕልጣፍ እናገንሑ ካብቲ ቦታ ይሰወሩ። ድሕሪ 4 መዓልቲ ኣብ ሓደ መዓልቲ ንግሆ ኖሃ ደቂሳ ከላ ኣዲኣ መጺኣ ትቕስቅሳ እሞ ሰብኣይ ኣዲኣ ዊልያም ዝረኸቦ ናይ ስራሕ ዓወት ኣመልኪቱ ዓብይ ፓርቲ ስለ ዘዳለወ ንሳ ክትርከብ ከም ዘለዋ ብተወሳኺ ድማ ኒክ ንዝሓለፉ 4 መዓልቲ ካብ ገዛ ዋላ እኳ እንተጠፍአ ኩሉ ሰብ ኣብቲ ፓርቲ ናቱ ምምጻእ ከም ዝጽበይ ትነግራ። እዚ ከምዚ ኢሉ እንከሎ ኒክ በዚ ወገን ንእሽተይ ሓፍቲ ንምሕታት ምኻዱ ንርኢ። ኣብዚ ከዓ ናይ ኒክ ወለዲ ከም ዝተፋትሑን ኣዲኡ ምስኦም ሓቢራ ከም ዘይትነብር ንግንዘብ። ንእሽተይ ሓፍቲ ዝኾነት ማጊ ብሕማም ካንሰር ኣዝያ እናሕመመት ስለ ዝኾነት እዩ። ኒክ ኣብዚ ሕጂ ንዓኣ ብምጽናዕን ሓቢርዋ ግዜ ብምሕላፍ እቲ ርህሩህን ንሰብ ሓዛንን ዝኾነ መንነቱ ኣብ ምርኣይ ዝርከብ። ኣብዚ ድማ ኖሃ እቲ ፓርቲ ተወዲኡ ምስ ቤተሰባ ናብ ገዝኣ እንትምለስ ኒክ ክሳብ ሕጂ ተመሊሱ ዘይምምጽኡ ትግንዘብ። ካብኡ ንብሕታ ኮፍ ብምባል ቴሌቪዥን ምርኣይ እንትጅምር ሽዑ መዓልቲ ምሸት ኒክ ኣብ መጠረሽታ ናብ ገዙ ተመሊሱ ይመጽእ። ካብኡ ኣብ ጥቓ ነሃ ኮይዱ ኮፍ ኢሉ ተቐራሪቦም እናተነጋገሩ ከለዉ ስምዒቶም ተለዋዊጡ እናተነሃሃሩ እናተሰዓዓሙ ጸኒሖም ኣብ ስምዒት ብምእታይ ኖሃ ቅልጥፍ ኢላ ናብ ልዕሊኡ ክትወጽእ ትጅምር። ይኹን እምበር ኒክ ግን ከም ገለ ኢሉ ስምዒቱ ብምቁጽጻር ኣብዚ ጠጠው ነብል። እዚ ፈጺሙ ስሕተት እዩ፣ ንሕና ከምዚ ክንገብር የብልናን ይብላ። ብቕልጡፍ ናይ ኖሃ ኣደ ናብ ውሽጢ ኣትያ ምስ ኣቦኡ ክነጋገር ከም ዘለዎ ምንጋር እንትጅምር ኒክ ብስቕታ ገዲፍዋ ይወጽእ። ብጽቢሒቱ ድማ ኖሃ መኪና እናሓጸበት ከላ ኒክ ኣብ ቀረባኣ ኮይኑ ብትኹረት እናርኣየ ከም ዝኾነ ተስተውዕል። ካብኡ ንዕኡ ንምሽፋድ ኮነ ኢላ ናብ ሰውነታ ማይ ብምፍሳስ ክዳና ከተበስብስ ትጅምር እሞ ኒክ ርእዋ ፍሽኽ ንክብል ትገብሮ። እንተኾነ ግን ብዘሕዝን ኩነታት ናይ ኖሃ ኣደ ንኣፍቃሪ ኣዳን ኣኸቲላ ትመጽእ እሞ ኣብ ናይ ኒክ ተሓጓስ ማይ ትሓውሰሉ። ኖሃ ግን ዳን ካልእቲ ጓል እናሰዓመ ምስ ረኣየቶ ኣዝያ እናጸለአቶ ስለ ዝመጸት ዝሕል ብዝበለ ስምዒት እያ ኣቀባብላ ዝገበረትሉ። ቀሪቡ ክስዕማ እንትብል እውን ገጻ ዘዘረትሉ። ካብኡ ዳን ካብኣ ተፈልዩ ምስ ከደ
نوها قطنا بتنيك زركبل جندا محنبسي تخيد تحتي لك تناغرو انت فتن نيك حسبتو قوتيتو نابت جندا محمسي ياتيا افت ما يوشتكلو من لفع عميق تصلمو كان ايزي حيل زنبرة سمعتاتم جنفلو ابتجاف جندا انا تدرارزو مسع عمي جمرو كلتيم بزي فلتو من قد جن ناينوها افكاري ادان ازو خلو ابقى ربار حقات كوينو يرئي نبره يخون امبرناينك يعرقت جندان زخوة نجر قدم من نجارو قديمون بمساء كابتبوتا زور نكبل يقبروه بزوح كيس أنحد ما نينوها آدن نيك أبرحو كوينات سويعة أنت يتقبر على خاتبلو نيك دما سنبيدو كاب أتفلي مسكادة دان بغلطفنا بنوها قريبو بمقرام أبتفوتوك تسعى مزنا برخي مزوق العدي إلو يا حتى يخون امبرنوها جن منم نجر كتنجرو فقادنيا أيكولت بزي وجن دمانيك أمن قد كلو كان أي مسران مرغابو نري رانيك عشعون نها تحت لعل النابلة بمصراف كحرقي جمر سلازي نيك دما نبعلو مكوزار النابي مزل دحرقت مرئيت نيك قصو تهراريمو ناب قزام ملاسو نستوعل ازي كعا نيك أبكال زغف أكونتات كام زنبرا زريئيو شعو معات مشت نيك نوها أبتتقى محنبس قندا داكي سيرخبا تتسقعو أب كبدا زل بسلام مسرعيك أسابيلو كشفنا لأبزا حسابه هاندبت نوها كاب تزدق أستلو نقيحة دان سلز مزهلا بصفعي تارمو بزي استلعالي ناينيك أفنجا كدمي يجمرمو نوها بقلطف سحتتا تردئا يقريتا كتحتا تجمر بدحريو كلتيان فقر مسرح انت جمرو دان حجون هاندبت نابتبوتا مسيئو تزقبرو ونقرئيو بسنباده درغيبل كابو نوها نابدان قربيلا سلازر أخايو نجر نمان مكيت النجرن بسبحتو اتجاب بلغيقو نكخيد أتنكغا تسدو نجوه دماناي نوها أد كابدان استل أخلا دبدابا أوسيئا ننوها تهبامو دان نابز مسألو تملسو كم زخادة تنقرا دحروق الربصاني حيث نوها نيكن مسعرقتهم تتححيزم لما عنت مشت نابتنيك زقات أملو ناي بوكس مقات أمكلاب يمرحو بمقصال كلهم يعرقتهم نابوشت مسقاتيو كلتيهم نبحتهم ندحر التاريفهم موق بزبل سمعيت مسع عمي جمرو شعو كلتيهم حديهم نحديهم سمع ما يفقرنا بالبال الثلعالة نبعلم مكسار النخبر منبره يخون انبر كلتيهم يعرقتهم هاندبت نابتبوتا مسيئهم ناي كلتيهم دبار زخون تكبار رئيهم أزيم يسنبلو ناينيك عاركو بهدات نساقو ناي انجر حفتغايا بفصم ازي نجر مس اخت قبري بالكان إلو بقوم نجر كمخرى يجمر قصيلهم كلهم نابوشت إياتيمو ناينيك مقطام تارو كساب زبصح يصبيو تارو أب زبصح نوها قطم زبሃል نجر سلزي تفوتي نيك نكي قاطم أطبيقا كتلمون تجمر انت خونا جن نيك نستاز تبلا نجر نمسمع فقادنيا كي خونا يترفمو نابت مقاطم بوتا يمرح نيك اتقطم بمريحنة إن قد سأل زنبر انتخون انت خونا جن نوها اتي كونتات تأكينا اختر إسلازي خالات اتولد دركي ودأت قديفات توزن بزو وغن دما كابنانيك يعرقتي حدا تقتل واي وصمو ننوها تطو أبي لحبابلو كسع ما يجمر نيك ون اتولد در سعيرو غنزبو مستقبله نابدق وصيو كلتيام زقبرو ونقر هاندا بتري قصيل بحرق أن عركو دفيو كابت بوتا يبارمو ننوها كابزي ندحر ما نمسب أبتقاقي كرئي أيدلن إلو يتنقغا يخون انبرنوها جن نيك أي سمعكن إلي بمقطعمو أزي حريقة سلازنا بلد بقطعه أمانكو أمزخوها نقر كم زيلن داقماي نعاك النقران كيفتن أتنكقا نقرة تتخيد دحرق تخستت كلتي ترح حيقم ولا كوا أنت تصنحو انت خونا جن حادي نحادي أزي من نففو نبر كاب علة حادي معلتي ناينك أبو نيك ناينوها تخكرني أبو زخونا جن كاب بيت مأسرتي تفتح أي إلو زسن بتزينا ينقرو بتوسخي اتجون زبሃል ودي قدم كبل ننوهان عديان بخوف كساقين زنبرة كان سب كام زنبرن ابنها زل عبي بسلا بناتو مهرمت مغنات استفتر مخانو ينقرو نيكون ازي سنبيدو جون زمتو مسيل وكام زنبرة ينقرو يخون انبر ابو اقنا عمتات ابيت معسرت كام زنبرن ابز حجي اتقلال شقات لن كام زدالي بمقلاس ننوها بزقب انك حليا يتنقرو ازي كم زيلن كلونها ابت حد بارت ترغيبا بزلعل كونتات مست ابزح الناس تفتح النابلت تركب بز وغن دمانيك نوها نمركابيلو بببتو سلكي انا دوله بمقلاش انا تنكراتته يركب ابتي اندا ጭፈራ ድማ ካብ ናይ ንኪ ዕርኽቲ መንጎ እታ ሓንቲ ንፀወታ ብዝብል ምኽንያት ንነሃ ናብ ሓደ ፀቢብ ቁም ሳጥን ውሽጢ ኣእትያ ትቁልፋ ይኹን እምበር እዚ ተግባር ንነሃ ተራ ፀወታ ጥራይ ክኾነላ ኣይከኣልን
ምኽንያቱ ናይ ኖሃ ጨካን ዝኾነ ኣቦኣ ብቑልዕነታ ከምዚ ገይሩ ኣብ ቁም ሳጥን ይቆልፋ ስለ ዝነበረ ኖሃ ኣብ ዝለዓለ ስምባደ ውሽጢ ኮይና ትወድቕ ብዙሕ ከይጸንሐ ግን ኒክ ብግዜ በፂሑላ ካብቲ ዝነበረቶ መከራ ይውፅኣ እሞ ብሰላም ናብ ገዛ ይምልሳ ኖሃ ድማ ሽዑ በቲ ኩነታት ኣዝያ ፈሪሓ ስለ ዝነበረት ንኒክ በጀኻ ሓቢርካ ንሕደር ኢላ ትምሕፀኖ ኒክ ድማ ንባዕሉ ከም ገለ ኢሉ እናተቆፃፀረ ብኣስቸጋሪ ኩነታት ብዘይ ምንም ንኽክእ ኣብ ክፍላ ውሽጢ ሓቢርዋ ይሓድር ንግሆ ናይ ኒክ ኣቦ ናብቲ ክፍሊ ስቕ ኢሉ ብምእታይ ክልቲኦም ጥራይ ዝባኖም ሓቢሮም ምሕዳሮም ይርኢ እሞ ንኽልቲኦም ብኽፉእ ይሰንብዶም ኣቦኡ ሽዑ ተቻኲሉ ዝመፀ ንእሽተይ ሓፍቲ ማጊ ምሕማማ ክነግሮ እንትኸውን እንተኾነ ግን ናይ ክልቲኦም ኩነታት እንትርኢ ሓሪቑ ብስቕታ ገዲፍዎም ይኸይድ ቀፂሉ እውን ኒክ ምስ ኖሃ ማጊ ንምሕታት ናብ ሆስፒታል ይኸዱ ካብ ሆስፒታል እናተመለሱ ኒክ መኪንኡ ኣብ ጫፍ መንገዲ ጠጠው የብላ እሞ ምምያጥ ይጅምሩ ሽዑ ክልቲኦም ኣብ ሓያል ጭንቂ እዮም ዝርከቡ ኣብዚ ኖሃ ንኒክ ኣቦኻ ካብዚ ንድሓር ክልቴና ሓቢርና ክንኸውን ፈፂሙ ኣይፈቕደልናን ምናልባት ናይ መጠረሽታ ምሸትና ከይኾነ ኣይተርፍን ኢላ ስምዒታ ትገልጸሉ ኒክ እውን እዚ ነገር ካብኣ ኣብ ዝሰምዐ ግዜ ስምዒቱ ምቁፅፃር ኣቢዎ ናብ ባዕሉ ኣፀጊዑ ብሓይሊ ክሰዓዓሙ ይጅምሩ እሞ ክልቲኦም ኣብ ናይ ባዕሎም ዓለም ጥፊ ይብሉ እዛ ናይ መጠረሽታ ምሸቶም ዘይትረሳዕ ንምግባር እውን ናብ ገምገም ቃላይ ከይዶም ክሳብ ዝወግሕ ገይሮምዎ ዘይፈልጡ ነገር ኩሉ ብነፃነት እናገበሩ መሐጎስ ዝኾነ ናይ ፍቕሪ ምሸት የሕልፉ እቲ ለይቲ ምስ ወግሐ ኒክ ንኖሃ በጃኺ ተታሒዝና ካብዚ ዓዲ ንጥፋ ኢሉ ዘይተፀበየ ሓሳብ የቕርብ ይኹን እምበር ኖሃ ግን ብፍጹም ኣይከውንን ኣደየ ድሕሪ ብዙሕ ዓመታት ስለ ዝኾነት ከምዚ ዓይነት ህይወት ዝረኸበት ብዓርሰ ፍትወት ይከበላሽላ ኣይደለን ኢላ ሓሳቡ ትቃወም ቀፂሎም ከዓ ክልቲኦም ናብ ገዞም እናተመለሱ ከለው ዝኾነ ነገር ንምግዛእ ብምሕሳብ እታ መኪና ኣብቲ ሹቕ በሪ ጠጠው ኣቢሉ ንብሕቱ ናብ ውሽጢ ያቲ እዚ ኣጋጣሚ ብምጥቃም ራኒ ሃንደበት ናብቲ ቦታ መፂኡ ንኖሃ ርእሳ ሃሪሙ ነብሳ ንክትስዕት ምስ ገበራ ዓፊኑ ይወስዳ ኒክ እውን ካብቲ ዝኸደ ተመሊሱ እንትመፅእ ኖሃ ኣብታ መኪና ውሽጢ ዘይምንባራ ርእዩ ብኽፉእ ሰንቢዱ ህይወታ ኣብ ሓደጋ ምዃኑ ብቕልጡፍ ይርዳእ ስለዚ ብቕልጡፍ ንኣቦኡ ዊልያምን ንናይ ኖሃ ኣደ ናይ ፖሊስ ሓገዝ ንክሓቱ ይገብር እቶም ፖሊሳት እውን ናይ ሲሲቲቪ ካሜራ ምስልታት እናርኣዩ ጸኒሖም ንኖሃ ዝዓገታ ራኒ ምዃኑ ኒክ ርእዩ ንከለሊ ይገብርዎ ብዝገርም ኩነታት ድማ ብራኒ ገይሩ ንክትዕገት ዝገበራ እቲ ጨካን ኣቦ እዩ ኣብዚ ከዓ ጆን ንናይ ኖሃ ኣደ ስልኪ ደው ኢሉ ጓላ ብህይወት ዝተደልያ እንተኾይና ምስጢራዊ ኣብ ዝኾነ ቦታ 1 ሚልዮን ጥረ ገንዘብ ንክተምፅአሉ ትእዛዝ ይህባ ናይ ኒክ ኣቦ ዊልያም ከዓ ብሓሳቡ ይሰማማዕ እሞ ምስ ናይ ኖሃ ኣደ ራፋኤል ኮይኑ እቲ ገንዘብ ሒዞም ናብቲ ዝተባሃልዎ ቦታ ከይዶም ክጽበይዎ ይጅምሩ ብኻልእ ገጽ ድማ ፖሊሳት መንነቶም ቀይሮም ኣብቲ ቦታ ይርከቡ ይኹን እምበር እቲ በሊሕ ጆን ግን ቀዲሙ እዩ ብሕቡእ ዘመናዊ ካሜራ ገጢሙ ንግግሮምን ቀጻሊ ምንቅስቃሳቶም ክከታተል ዝነበረ ኒክ ድማ በዚ ወገን ምስ ሓንቲ ጓል ኣንስተይቲ ፖሊስ ኣብ መኪና ውሽጢ ኮይኑ እናተጸበየ ከሎ ሃንደበት ሓደ ነገር ይዝክር ሽዑ ኣብቲ ውድድር ወቅቲ ራኒ ካብኡ ኣብ ዝወሰዳ መኪና ውሽጢ ናይ ኢንሹራንስ ክፍሊት ግዜ ክሳብ ዝወዳእ ዝጸንሕ ናይ መከታተሊ መሳርሒ እቲ ናይ ኢንሹራንስ ትካል ገጢሙሉ ከም ዝነበረ ይዝክር እቶም ፖሊሳት እውን ብቕልጡፍ እቲ መከታተሊ መሳርሒ ብምጥቃም ናይ ራኒ መኪና ዘላትሉ ቦታ ይፈልጡ ጆን ድማ ሓያል ክትትል እናተገበረሉ ምዃኑ ፈሊጡ ንኖሃ ሒዙ ካብቲ ዝነበረ ቦታ ይስውር ኒክ ድማ እታ መኪና ብዛዕባ ነሃር ብምግናሕ ደድሕሪ ምስዳድ ይተሓሓዞ ልክዕ ናብ ጥቆም ምስ ቀረበ እታ ስትገንሕ ዘላ ኖሃ ምዃናን ሽጉጥ ተኺሉ እናፈርሐ ከም ዝኾነ ይግንዘብ እታ መኪና ጠጠው ክትብል ዋላ እኳ እንተፈተነት እንተኾነ ግን ጆን ኣብ ግንባራ ሽጉጥ ተኺሉ ብነሃር ንክትገንሕ የገዳ ነበረ ኣብዚ ድማ ኖሃ ኒክን ገጽ ንገጽ ይፈጥጥ እሞ ብዝለዓለ ቅልጣፈ ተሰዓዒቦም ንኽጋጨዩ ንቕድሚት ምግናሕ ይጅምሩ ክልቲኦም እናናሃሩ መጺኦም ክራኸቡ እንትብሉ ክልቲኦም ሃንደበት ናይ ኢድ ፍሬን ሒዞም መኪንኦም ኣብ ዝላተ ንኽትሽክርከር ገይሮም ማዕረ ትሕት ይብሉ ሽዑ ድማ ምስ ኒክ ዝነበረት ፖሊስ ልክዕ እቲ ክፍተት ምስ ረኸበት ሽጉጥ ኣውፂኣ ብምትኳስ ንጆን ብቕልጡፍ ቀቲላ ንኖሃ ካብቲ መፍርሒ ዝኾነ መከራ ተትርፋ መፍርሒ ካብ ዝኾነ ናይ ጓላ ዓገታን ናይ ቅትለት ምርኢት ንድሓር ናይ ኖሃ ኣደ ጓላ ንምርካብ እናሃደመት ክትጻደፍ ትጅምር ጓላ ብህይወት ምህላይ ኣብ ዘረጋገጸት ግዜ ብዝለዓለ ናይ ታዕጓስ ስምዒት ይተሓቓቐፋ ኖሃ ድማ ሽዑብ ዝገጠማ መፍርሒ መከራን ስቃይን እንትተርፍ እንተኾነ ግን ዝበፅሓ ስምባደ ቀሊል ኣይነበረን ካብዚ ኣኸትሉ ሽዑ መዓልቲ ምሸት ኒክ ብሕቡእ ናብ ናይ ኖሃ ክፍሊ እናኣተየ ንርእዮ ሽዑ ክልቲኦም ብህይወት ብምርኻቦምን ሓቢሮም ክኾኑ ብምኽኣሎም ኣዝዮም ተሓጊሶም ስለ ዝነበሩ ምውቕ ዝበለ ስምዒት ብምትሕቕቓፍ ፍቕሮም ክገልጹ ይጅምሩ ኣብዚ ሕጂ ክልቲኦም ካብ ማንም ግዜ ንላዕሊ ሓዲኦም ንሓዲኦም ዘሎ ናይ ፍቕሪ ስምዒት ኣዝዩ እናወስኸ ይመጽኡ
حبيرم أب زخون الجزء سمعتهم من قصارون زخون عين سعري أي قبرن فأرمون كل عين مكان مساخن حليفو بحبو سر مسلاد قصيلي زي كم زيلن كله نينها أدى زخون ترافائلن نينك أب زخون ويليام أبتيك على كفلوش تخوينم سلنا يدك كأس عليه هوت ناتم خاخر يركبو أما نقول خلتي أم زل فقرا وركب نبيت سب كبر خوانا نتم قالوا عد حنانات أزي حدقنيا بمخانو كلتي أم أزيم تجني غاميم سلازي أزي حدقنيا زخوانا فقرا وركب بزخوانا يخون واقع تطوك بالألو وأبز بالوسانة يبسعو بخالق قصنو هاني كن أب كفلو مش تخوينم بفقري انت عبدو أبزي دما كلتي أم ولدي نعاءتم نمفل لاي حدقنيا هكن أمهك المخانم أرئينا نايلب معانت في مناون أبزي ودا أتى فيلمي أزي مسات أسلازي نبرا بقولت نكسراح بسلامة وسلف نكسراح تحاتيتو بحريف كنت التساريحو تلغي غيو نسخم ون أب كومنت زخالكم ومن برتات انت غيركم أنا ون كالعيك فالحريف قرب مسراح تمليسك مسيه لايك شير كومنت سابسكرايب مقباركم أرقا قصلي أب كتسالي كساب نرخب ون سسنايو نعاكم يخون